ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ተዘከረኒ ዩቱብ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ ብጉልቢ ዝተኸበ ሙሉእ ሰላም ዘይረኸበ ናትካ ዓይኒ ቆላዕ ክብሎ ንእለቱ ብርሃን ሰላም ፍሽኽታ ይዓስሎ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ ትምኒት ዓለም መሪር ሕንሲ ካባ ኮይኑ ድርዕ ቃንሳ ምስተደምፀ ሓቲ ቓልኪ ብቐረባ ማይ ሳልሙ ይቕድስ ወድኺ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ ምድሪ ጅማት ሰራውረይ ሰሪስክዮ ኣካላተይ ንፍቕርኺ እንተገለጽኩ ኣይሁዳእን ከመይ ገይረ ገና ዘይዓገኩ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ ቆፎ ፍቕሪ ትብርበሪ ብፍቕርኺ ትፍቀሪ እግዚኣብሔር ፍቕሪ እዩ ዘድንቕ ፍቕሪ ሓረግ ዘርእኽዩ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ ቃላት ኣልቦ ዘይንገር ብዓቕሚ ሰብ ዘይዝርዘር ኣሉ ጣዕሚ መቐረትኪ ልቢ ይቃፅል ብፍቕርኺ ማርያመይ ክብለኪ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርኽ ሓጎስና ክደምቕ ኣይምቁርን እዩ ንስኽ ዘይብሉ ቅድስቲ ቅዱሳን ማርያም ካባኺ እንዲኹሉ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዘንጠብጠብኩ ባሕቱ ጋር መለክ